እቲ ዝመጽእ ወለዶ መጺኡ ኣሎ፣ ተንስኡ ብዓጀብ ንቀበሎ፣ ሃየ በቲ ዝርድኦ ዝፈልጦ፣ መርሓባ ብድሓን ምጻእ፣ ዌልካም፣ ቪልኮመን፣ ቤንቬኑ፣ ቤንቬኑቶ ንበሎ። ሓቦ ንግበር ሓቦ፣ ማይ ኣውዒና እግሩ ንሕጸቦ፣ ነብልዓዮ ነስትዮ ነጽግቦ፣ ነማምቆ ጋቢ ንደርቦ፣ ነሰንዮ ነኽብቦ፣ በቲ ሩባ በቲ ጎቦ፣ ምስ ዓበየ ክዓጅቦ፣ ይመሃር የጽንዓዮ የንብቦ፣ እቲ ባህሊ እቲ ታሪኽ ዓደቦ። ሓደራኻ ንበሎ ንላቦ፣ ሓደራኻ ኣሕሊፍካ ከይትህቦ፣ ንሓላፍ መገዲ ንወደቦ። ዕላል ብመንፈስ። ከመይ ኣለኻ ኣቦይ፣ ኣቦ ምዉቕ ስድራ? ከመይ ኣሎ ህይወት? ከመይ ኣሎ ናብራ? ኣነስ ደሓን ኣለኹ፣ ከምኡ እንድዩ ዝበሃል ኣብ ምጅማር፣ እምበር እቲ ሓቅስ ክጠቕሶ እየ ደሓር። ካብ ዘይተራኸብናስ በል እስከ ነዕልል፣ ውላድ ውሉድን ወላድን፣ ዕላል ልብን ደምን። ብኣካልስ በዓል ዕድል እዩ ዝረኽቦ፣ ብመንፈስ ነዕልል ሰናጢቕና ጎቦ። እቲ ትልእከለይ ሰላምታ በጽሓኒ፣ ተቐበልቱ ካብ ኣቦኺ እዩ በሉኒ። እቲ ትሕዝቶኻ ስሙ ኮሎክዮ፣ ስለ ዝንእሰኒ ኣስቤዛ እንተኢለዮ፣ ደሃይ ገዛ ኢለ እየ ሰምየዮ። ሰላምታ እንድዩ ሓቀይ ናይ ናፍቖትን ጓህን፣ ደሃይ እንድዩ ሓቀይ ደሃይ ሻቕላን ፍርሕን። በል ናብቲ ሕሉፍ ድማ ንኺድ፣ ጣዕሳ ኣሎኒ ካብ ጓሂ ዝኸብድ። መነጽር ንእስነተይ ዘወቀቦ ስእሊ ኣብ ማዕዶይ ኮይኑ ምስ ወናወነኒ፣ እቲ ዝረኣኻዮ ክርእዮ ኣይከኣልኩን፣ እቲ ዝገመትካዮ ይመጽእ ኣይበልኩን። ግዜ ምስ ሃበኒ ግን ግዜ ዓቢ መምህር፣ ከስተንትን ውዒለ፣ ከስተንትን እሓድር። ዝኸፍአ ኸኣ ኣዝዩ ዝኸበደ፣ ምሳይ ሰሓን ኢለካ ስቅያት ኣጒደ። ረጊምካኒ እኳ ኣይብልን ከቶ፣ ጥንቅልዐይ ትሸንካዮ፣ ኣበይ ከም ዝዓልብ ስለ ዘይትስሕቶ። ኣቦይ ሓላለይ፣ ኣቦ ሃልክን ጻዕርን፣ ኣቦይ መዓረይ፣ ኣቦ ሓቅን ትርን፣ ይቕሬታ ይተቐበል ካብ ቦታ ውጹዓት፣ ሰፈር ቃንዛን ወጥርን። ይርጋኣለም ፍስሃ፣ 2014። መዓልቲ ኣቦታት ንፈለማ እዋን ንኽበዓል ምኽንያት ዝኾነ ፍጻመ ኣብ ኣሜሪካ ኣብ ግዝኣት ዌስት ቨርጂንያ እዩ ተፈጺሙ። ዕለት 6 ታሕሳስ 1907 ዓመተ ምህረት ኣብ ሓደ ሞኖጋህ ዝተባህለ ቦታ ብሰንኪ ዝተፈጥረ ፍንጀራ ዕደና 361 ሰብኡት ህይወቶም ሰኣኑ። ካብዚኦም እቶም 250 ኣቦታት እዮም ነይሮም። እዚ ሓደጋ እዚ ንኣስታት 1000 ዝኾኑ ቆልዑ ዘኽታማት ገበሮም። ግሬስ ጎልደን ክሌተን ትበሃል ሓንቲ ጓል ኣንስተይቲ በቲ ሓደጋ ምኽንያትን ብዝኽትምና እቶም ህፃውንትን ብኸቢድ ስለ ዝተተንከፈት፣ ነቶም ኣብቲ ሓደጋ ዝጠፍኡ ኣቦታት ንምዝካርን ንምኽባርን ፍሉይ መዓልቲ ክግበር ወትሩ ትሓስብ ነበረት። በዚ ምኽንያት ድማ ኣብ ሓምለ 5 ናይ 1908 ዓመተ ምህረት ብደገፍ ሓደ ቤተ ክርስቲያን እቲ ቀዳማይ ናይ ኣቦታት መዓልቲ መዘከርታ ስነ ስርዓት ተገብረ። እዚ ፍጻመ እዚ ግን ኣብታ ከተማ ጥራይ ተወሲኑ ተረፈ እምበር ሃገራዊ በዓል ክኸውን ኣይከኣለን። መዓልቲ ኣቦታት ሕጋዊ ቅርጺ ሒዙ ሃገራውን ዓለማውን በዓል ንክኸውን ዝገበረት ሰበይቲ ሶኖራ ስማርት ዶድ ትበሃል ጓል ኣንስተይቲ እያ። ኣቦኣ ዊልያም ስማርት ኣብ ኲናት ሕድሕድ ኣሜሪካ ወተሃደር እዩ ነይሩ። በዓልቲ ቤቱ ሻድሻይ ወዳ ክትወልድ ከላ እያ ሞይታ። እዚ ጅግና ኣቦ እዚ ግን ተስፋ ከይቆረጸ ንበይኑ ንሽዱሽተ ቆልዑ ብፍቕርን ብስነ ስርዓትን ኣዕበዮም። ሶኖራ ኣብ 1909 ዓመተ ምህረት ኣብ ቤተ ክርስቲያን ንመዓልቲ ኣዴታት ዝኸውን ስብከት ክትሰምዕ እንከላ ኣብ ምስትንታን ስለ ዝኣተወት፣ ነቦታትናስ ስለምንታይ ፍሉይ መዓልቲ ዘይህልዎም? ኣቦይ ንበይኑ እንድዩ ኣዕብዩና ዝብል ሓሳብ መጻ። ብድሕሪኡ ሶኖራ ብዝገበረቶ ናይ ጥርዓንን ናይ ጎስጓስን ቃልሲ ንፈለማ እዋን ኣብ ሰነ 19 ናይ 1910 ዓመተ ምህረት ኣብ ግዝኣት ዋሽንግተን መዓልቲ ኣቦታት ብወግዒ ተባዕለ። ንሳ ኣቦኣ ኣብ ዝተወልደሉ ወርሒ ሰነ ክኸውን ስለ ዝደለየት እዩ እቲ በዓል ኣብ ሰነ ክኸውን ዝበቕዐ። መዓልቲ ኣዴታት ቀልጢፉ ሃገራዊ በዓል ክኸውን ከሎ፣ መዓልቲ ኣቦታት ግን ብዙሕ ተቃውሞን ላግጽን የጋጥሞ ነይሩ። እቶም ሰብኡት ንባዕሎም እኳ ክንድነቕ ኣይንደልን ኢና፣ እዚ ንመሸጣ ውህበታት ተባሂሉ ዝተማህዘ መዓልቲ ሸቐጥ እዩ ብምባል የቆናጽብዎ ነይሮም። ኣብ 1916 ፕረዚደንት ዊድሮው ዊልሰን ነቲ በዓል ዝድግፍ ናይ ቴሌግራፍ መልእኽቲ ኣመሓላለፈ። ባይቶ ኣሜሪካ ግን ፈቓደኛ ኣይኮነን። ኣብ 1924 ድማ ፕረዚደንት ካልቪን ኩሊጅ ንኹለን ግዝኣታት ኣሜሪካ መዓልቲ ኣቦታት ከብዕላ ጻውዒቱ ኣቕረበ። እቲ ናይ መወዳእታ ዓወት ግን ኣብ 1972 እዩ ተረኺቡ። ድሕሪ ናይ ነዊሕ ዓመታት ቃልሲ ኣብቲ ዓመት ፕረዚደንት ሪቻርድ ኒክሰን ንመዓልቲ ኣቦታት ኣብ ኩሉ ዓመት ኣብ ሳልሳይ ሰንበት ናይ ወርሒ ሰነ ዝበዓል ሃገራዊ በዓል ገይሩ ዘጽድቕ ሕጊ ፈረመሉ። ካብ 1972 ንደሓር እዚ በዓል እዚ ካብ ኣሜሪካ ወፂኡ ናብ መላእ ዓለም ተዘርጊሑ። ሎሚ መዓልቲ ኣቦታት ብቢልዮናት ዶላራት ዝንቀሳቐሰሉ፣ ሰባት ነቦታቶም ካርተሊናታት፣ ሰዓታት፣ ናይ ኤሌክትሮኒክስ ኣቑሑት፣ ካልእን ውህብቶታት ዝዕድግሉ ዓቢ መዓልቲ ኮይኑ ኣሎ። ስለዚ ሎሚ 21 ሰነ ኣብ ኣሜሪካን ገለ ሃገራትን መዓልቲ ኣቦታት ኮይኑ ይበዓል ኣሎ። ይኹን እምበር ከም ኣብ ጀርመን ዝኣመሰላ ሃገራት ምስ ዕርገት ክርስቶስ ኣተሓሒዘን ኣብ ግንቦት ከብዕልኦ እንከለዋ፣ ኣውስትራልያን ኒውዚላንድን ድማ ንመዓልቲ ኣቦታት ኣብ መስከረም የብዕልኦ። ታሪኽ መዓልቲ ኣቦታት ካብ ሓደጋ ዓደና ተበጊሱ ብትብዓት ሓንቲ ጓል ኣንስተይቲ ኣቢሉ ሎሚ ናብ ዓለማዊ በዓል ዝበቕዐ ታሪኽ እዩ። ኣቦነት ዓንዲ ሕቖ ስድራ ቤት እዩ። ንኹሎም ቶም ምእንቲ ደቆም ለይትን መዓልትን ዝጽዕሩ ፍቕርን ሓልዮትን ዝህቡ ኣቦታትና ብልቢ ነመስግኖም። ክቡራት ተኸታተልትና፣ ኣብቲ ንመዓልቲ ኣቦታት ምኽንያት ዝኾነ ናይ ዕደና ሓደጋ ዝሰርሑ ዝነበሩ ኣቦታት መብዛሕትኦም ወጻእተኛታት እዮም ነይሮም። እንጀራ ደልዮም ካብ ኢጣልያ፣ ፖላንድን ካልኦት ሃገራት ኣውሮጳን ዝመጹ ናይ ጉልበት ሰራሕተኛታት እዮም ነይሮም። እዞም ኣቦታት ምስ ሞቱ ብዙሓት ኣዴታት ብዘይ ኣታዊታት ምስ ደቀን ኣብ ከቢድ ናብራ ወዲቐን። እዚ ሓደጋ ዕደና እዚ ኣብ ታሪኽ ሕቡራት መንግስታት ኣሜሪካ እቲ ዝዓበየ እዩ ክበሃል ይከኣል። ሎሚ ኣብ መላእ ዓለም ብምኽንያት መዓልቲ ኣቦታት ብዙሓት ውሉዳት ዝጠፍኡ ኣቦታቶም ዝደልይሉ፣ ይቕሬታ ዝሓትሉ፣ ነቦታቶም ንምሕጓስ ድራር ዝጋብዝሉ፣ ዘመስግኑሉ ፍሉይ ዕለት ኮይኑ ኣሎ። እምበኣር ክቡራት ተኸታተልቲ መስትያት ቤትና፣ ንሎሚ ፍልይ ብዝበለ ንመዓልቲ ኣቦታት ኣመልኪትና ዘዳለናዮ ትሕዝቶ ኣብዚ ክንዛዝም ኢና። ጽባሕ ብኻልእ ኣርእስቲ ክንራኸብ ኢና። ክሳብ ሽዑ ግን ሰላም ጽንሑ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።